አሃዱ አምላክ በስመ አብ ወወልድ ወመንፈስ ቅዱስ አሃዱ አምላክ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ቅዱሳን ወአምላከ ኩልነ ለዛ አብጽሐነ እስከዛቲ ሰዓት ቀድም ሁሉ ዕልነ ሁሉን ሰማያዊ ሕያው እግዚአብሔር አምላኽና ብምሕረትን ብረድኤትን ሓልዩ እስካብ ዕለት እዚ ብሰላም ብጥዕና ስለ ዘብጽሕና ክብርን ምስጋናን አምልኾትን ውዳሴን ንስሙን ሕዝን ዘለዓለምን ይኹነልና። ከምኡ ድማ አንቀጸ ብርሃን ኢልና ንጽውዓ አማላዲትና ንጽሕተ ንጹሓን ቅድስተ ቅዱሳን ድንግል ማርያም እግዚአብሔር አምላኽና ብዘኽበራ መጠን ክብርን ምስጋናን ይብጽሐያን። ሁሎም ቅዱሳን መላእክት፣ ቅዱሳን ነቢያት፣ ቅዱሳን ሐዋርያት፣ ቅዱሳን ጻድቃን ሰማዕታት እግዚአብሔር አምላኽና ብዘኽበሮም መጠን በብማዕርጎም ሁሉ ክብርን ምስጋናን ይብጽሐዮም። ዝተኸበርኩምን ዝተፈተኹምን ኣብ ዝተፈላለየ ቦታ ኮይንኩም ነዚ መንፈሳዊ መደብ እዚ እትከታተሉ ዘለኹም ሕያው እግዚአብሔር አምላኽና ዘኽብረኩምን ዝፈትወኩምን ስድራ ልዑል እግዚአብሔር ሊቃውንተ ቤተ ክርስቲያን አየንተ እግዚአብሔር አቦታተይ ካህናት ስዩማን እግዚአብሔር ላይካነ ምስጢር ኣሕዋተይ ዲያቆናት እግዚአብሔር አምላኽና ዝፈትወኩምን ዘኽብረኩምን ምእመናን እግዚአብሔር አቦታትን አዴታትን መናእሰያት ኣሕዋትን ኣሓትን ህፃናትን ሓዊሱ ኩልኹም ኣብ ዘለኹም ቦታ ኩሉ ሰላም እግዚአብሔር ምስ ኩላትኩም ይኹን። ከም ናይ እግዚአብሔር አምላኽና ቅዱስ ፈቃድ ከም ናይ ኣዴና ንጽሕተ ንጹሓን ቅድስተ ቅዱሳን ድንግል ማርያም ኣመላድነትን ከም ኩሎም ቅዱሳን ፈጣን ተራዳኢነትን ሎማዓንቲ እንመሃረሉ ኣርእስተ ትምህርትና ዝኸውን ኣብ ወንጌለ ማቴዎስ ምዕራፍ 5 ካብ ቁፅሪ 14 ተጻሒፉ ብእንረኽቦ ሕያው ቃል ይኸውን። ሕያው ቃል ድማ ከምዚ ይብለና፣ አንትሙ ውእቱ ብርሃኑ ለዓለም፣ ንስኻትኩም ናይዚ ዓለም እዚ ብርሃን ኢኹም። ነዚ ቃል እዚ ዝፀሓፈልና ነዚ ቃል እዚ ዝመዝገበልና ካብ 12 ሐዋርያት ሓደ ዝኾነ ከምኡ ድማ ተቐድስቲ ዝኾነት ወንጌለ ክርስቶስ መርህ ለመንግስተ ሰማያት ዝተባሃለት ንኸፅሕፉ ዝተመረፁ 4 ወንጌላውያን ሓደ ዝኾነ ቅዱስ ማቴዎስ ወንጌላዊ እዩ። ነዚ ቃል እዚ ዝመሃረና ነዚ ቃል እዚ ዝነገረና ድማ ክብርን ምስጋናን አምልኮትን ውዳሴን ንስሙ ይኹን እሞ ካብ ሰለስቲኦም አካላት ሓደ አካል ካብ ሰለስቲኦም ቅዱስ ሓደ ቅዱስ ቀዳሚሁ ቃል ውእቱ ቃል ቃል እግዚአብሔር ዝተባሃለ ንኣናን ደቂ ሰባት ንኸድሕን ናትና ስጋ ዝለበሰ ካብ ሰለስቲኦም አካላት ሓደ አካል ዝኾነ ጎይታናን መድሓኒትናን ኢየሱስ ክርስቶስ እዩ። ጎይታናን መድሓኒትናን ኢየሱስ ክርስቶስ ብፍላይ ኣብዚ ምዕራፍ እዚ ዝመሃሮ ስለ አንቀጸ ውፅኣን ዝበሃል ትምህርቲ ነቶም ደቀ መዛሙርቱ ነቶምኡ ዝነበሩ ብዙሓት ሰባት ዝኽተልዎ ዝነበሩ ካብ5 ዕዳጋታት ዝኣኽሉ ብዙሓት ሰባት ይኽተልዎ ከም ዝነበሩ መፅሓፍቲ መዝጊቦምልና ኣቕሚጦምልና ኣለዉ እዮም። ስለዚ ጎይታናን መድሓኒትናን ኢየሱስ ክርስቶስ ኣብዚ ቦታ እዚ ስለ አንቀጸ ውፅኣን እቶም ደቀ መዛሙርቱ ኣምሂርዎም እዩ። ካብዚ ውሽጢ እዚ ድማ ኣብ ቁፅሪ 14 ተመዝጊቡ ንረኽቦ ሕያው ቃል ድማ ፍልይ ዝበለ ንስኻትኩም ናይ ዓለም ብርሃን ኢኹም ዝብል ቃል እዩ። ከምቲ ዝፍለጥ ጎይታናን መድሓኒትናን ኢየሱስ ክርስቶስ ናይ ዓለም ብርሃን እዩ። ኣነ ውእቱ ብርሃን ለዓለም ኢልና እዩ። ኣነ ናይ ዓለም ብርሃን እየ ኢልና። ስለዚ እቶም ንጎይታናን መድሓኒትናን ኢየሱስ ክርስቶስ ዝኽተሉ ሰባት እውን ድማ ናይ ዓለም ብርሃን ተባሂሎም ዓብይ ማዕረግ ዓብይ ክብሪ ተዋሂብዎም ማለት እዩ። ስለዚ ከምዚ ዝፍለጥ ሎማዓንቲ ድማ ከምቲ ኣብ ራእይ ዮሃንስ ምዕራፍ 2 ካብ ቁፅሪ 10 ተጻሒፉ ንረኽቦ ሕያው ቃል ወኩን መሃይምነ እስከ ለሞት ወእህበከ አክሊለ ሕይወት፣ ክስካብ ሞት ክስካብ ዕለተ ሞትካ ዝተኣመንካ ኩን ኣነ ድማ ናይ ሕይወት ኣክሊል ክህበካ እየ ዝበለ ማለት እዩ ጎይታናን መድሓኒትናን ኢየሱስ ክርስቶስ። ስለዚ እዚ ሕያው ቃል እዚ ድማ ነቶም ቅዱሳን ዓብይ ተስፋ እዩ፣ ዓብይ በረኸት እዩ። እዞም ቅዱሳን ድማ እዚ ሕያው ቃል እዚ ንኽፍጽሙ እዚ ሕያው ቃል እዚ ተግባራዊ ንኽገብሩ ብዙሕ ግዜ ዓለማዊ ዘይኮነስ መንፈሳዊ ህይወት መንፈሳዊ ጉዕዞ ይገብሩ ማለት እዩ። ቅዱስ ጳውሎስ እውን ዝነግረና መኑ ይሃድገነ ፍቅሮ ለክርስቶስ፣ ናይ ክርስቶስ ፍቅሪ መን እዩ ዝኸልክለና? ካብ ክርስቶስ ፍቅሪ ዝፈልየና ምንም የለን። ሞት እኳ እንተኾነ መከራ እኳ ተኾነ ምንም ጥሜት እኳ ተኾነ ዋላ ኩናት ተኾነ ንኣነ ካብ ክርስቶስ ፍቅሪ ዝፈልየና ሓደ ነገር የለን ኢሉ ክዛረብ ከሎ ማለት እዩ። ኣብ መፅሓፍ ቅዱስ እውን ተጻሒፉ ንረኽቦ ቀዳሜ ሰማዕት ኢልና እንፅውዖ ሊቀ ዲያቆናት ዝነበረ ቅዱስ እስጢፋኖስ እዩ። በዚ መሰረት ኢና ሎማዓንቲ እውን ክንመሃር ኣብ መፅሓፍ ቅዱስና ብፍላይ ናይ ሊቀ ዲያቆናት ዝነበረ ቀዳሜ ሰማዕት ቅዱስ እስጢፋኖስ ኣብ ግብረ ሐዋርያት ምዕራፍ 6 ምዕራፍ 7 ተጻሒፉ ንረኽቦ
ታሪክ ኣሎ ስለዚ ከምቲ ህያው ቃል ዝነገረና ንስኻትኩም ናይዚ ዓለም እዚ ብርሃን ኢኹም ኢሉ ጎይታና መድሓኒትና ኢየሱስ ክርስቶስ እቶም ደቀ መዛሙርቱ ነጊርዎ ማለት እዩ ንሱ ናይ ዓለም ብርሃን እዩ ከምቲ ዝፍለጥ ንሱ ኣብዚ ዓለም እዚ ዝነበረ ጸልማት ኣብዚ ዓለም እዚ ዝነበረ መከራ ወዲ ሰብ ኣብ ጸልማት ይነብር ነይሩ ወዲ ሰብ ብነፍሱ ኣብ ሲኦል ተቐዊሩ ይነብር ነይሩ ገነት ዓጽያ ነይራ ከምኡ ድማ እቶም ምድሪ ዝነበሩ ድማ መከራ ኣብ ሓዘን ኣብ ኩናት ኣብ ኩሉ ኣብ መከራ ይነብሩ ነይሮም ስለዚ ጎይታና መድሓኒትና ኢየሱስ ክርስቶስ ግን ካብ ሰለስቲኦም ኣካላት ሓደ ኣካል ካብ ሰለስቲኦም ቅዱስ ሓደ ቅዱስ ናትና ስጋ ብምልዋስ ግብሪ ተወላዲ ዝኾነ ናይ ግደን እቲ ዝነበረ መከራ እቲ ዝነበረ ጸልማት ንኽገፍፍ ናብዚ ምድሪ እዚ መፅኡ ማለት እዩ ናሁ ድንግል ትጸንስ ወትወልድ ወልደ ወትሰምዮ ስሞ አማኑኤል ዘበትርጓሜሁ እግዚአብሔር ምስሌነ ይብለና ማለት እዩ እንሆ ድንግል ክትጸንስ እያ ወዲ ድማ ክትወልድ እያ ስሙ ድማ አማኑኤል ክትብሎ እያ ትርጉሙ ድማ እግዚአብሔር ምሳና ኮይኑ ማለት እዩ እግዚአብሔር ምሳና ኮይኑ ክበሃል ከሎ እግዚአብሔር ምሳና ተዓሪቁ ማለት እዩ ምስ እግዚአብሔር ተጻሊና ነርና ንሱ ናይ ብርሃን አምላኽ እንተሎ ንሕና ግን ደቂ ብርሃን ኣይኮንናን ነርና ኣብ ጸልማት ነብር ሰባት ኮይና ነርና ማለት እዩ ምክንያቱ ካብ እግዚአብሔር ስለዝተፈለና እዩ ካብ እግዚአብሔር ስለዝረሓቅና እዩ ብኣበሳና ብሓጢኣትና ካብ እግዚአብሔር ስለዝተፈለና ናይ ብርሃን አምላኽ እንሃለወና ንሕና ግን ኣብ ጸልማት ነብር ነርና ስለዚ እቲ ናይ ብርሃን ዝኾነ አምላኽ ሰማይን ምድርን ዝፈጠረ ፀሃየ ጽድቅ ዝኾነ አምላኽ ናይ ብርሃን ዝኾነ አምላኽ ንኣና ናብ ብርሃን ንኽወስደና ስጋና ለዊሱ ማለት እዩ ስለዚ ንሱ ናብዚ ምድሪ እዚ ናብዚ ዓለም እዚ ምስ መፀ ስጋ ምስ ለበሰ ድማ እቶም ኣብ ጸልማት ዝነበሩ ሰባት ኩሎም ብርሃን ረኣዩ ለና ማለት እዩ ለህዝብ ዘይነብር ውስተ ጽልመት ወጽላሎቶም ብርሃን አብይ ሰረቀ ለአይዲሆሙ ይብለና ማለት እዩ እቶም ኣብ ጸልማት ዝነበሩ ሰባት ኩሎም አብይ ብርሃን ወጽሎም ስለዚ ንሶም ድማ ነዚ ብርሃን እዚ ረኣይዎ ነዚ ብርሃን እዚ ተመልከትዎ ኣብ እግሪ ሞት ዝነበሩ ሰባት ኩሎም ብርሃን አብይ ብርሃን ወጽሎም ይብለና ማለት ምክንያቱ ንሱ አነ ውእቱ ብርሃን ለዓለም ኢልና አነ ናይ ዓለም ብርሃን እየ ኢልና እዩ ማለት እዩ ስለዚ ብርሃን ሃለውኩም ብቲ ብርሃን ተመላለሱ ይልና ኣሎ በቲ ብርሃን እዚ ትመላለሱ ተኮይንኩም ድማ ንስኻትኩም ናይ ብርሃን ሰባት እምበር ናይ ጸልማት ሰባት ኣይኮንኩምን ኢልና ማለት እዩ ስለዚ ደቂ ሰባት ንሕና እውን ናይ እግዚአብሔር መንገዲ ተኸቲልና ንኸይድ ተኮይና ብርሃን ዝብል ስያሜ ብርሃን ዝብል ስም ተዋሂቡና ብርሃን ዝብል መዓርግ ተዋሂቡና ማለት እዩ ስለዚ ነቶም ደቂ ሰባት እምበኣር ኣብ ወንጌል ማቴዎስ ምዕራፍ 5 ቁጥሪ 14 ንስኻትኩም ሲናይ ዝዓለም እዚ ብርሃን ኢኹም ኢልዎም ማለት እዩ ብፍላይ እዚ ቃል እዚ ተግባራዊ ዝገበሩ እዚ ቃል እዚ ብትክክለኛ ዝፈጸሙ ሰባት ቅዱሳን ተባሂሎም ይጽውዑ ምክንያቱ ከምቲ በዓሉ ዝነገረና ኣብ ኦሪት ዘሌዋውያን ምዕራፍ 11 እውን ኣሎ ካብ ቁጥሪ 45 ገይና እንድሕር ምልስና ተሪና ኩኑ ቅዱሳን እስመ አነሂ ቅዱስ ይልና በዓሉ ማለት እግዚአብሔር አምላኽና አነ ቅዱስ እየሞ ንስኻትኩም እውን ቅዱሳን ኩኑ ንስኻትኩም እውን ቅዱሳን ኩኑ ይልና ማለት ስለዚ ነዚ ቃል እዚ ተግባራዊ ዝገበሩ ክስካብ ሕልፈቶም ክስካብ ህይወቶም ሙሉእ አጠቃላይ ዕድሜኦም ሙሉእ ብናይ መንፈሳዊ መንገዲ ዝተመላለሱ ኣቦታትና ኣዴታትና እዚኣቶም ቅዱሳት ተባሂሎም ይጽውዑ ማለት እዩ ስለዚ ነዞም ቃል እዞም ሰባት እዚኣቶም ድማ እዚ ቃል እዚ ተግባራዊ ስለዝገበርዎ ናይዚ ዓለም እዚ ብርሃን እዮም ማለት እዩ ናይዚ ዓለም እዚ ብርሃን ስለዝኾኑ ድማ ብርሃንኩም ቅድሚ ሰብ ይብራሂልዎ በዚ መሰረት ብምግባር እምበኣር ሊቀ ዲያቆናት ቀዳማይ ሰማዕት ቅዱስ እስጢፋኖስ ክንምልከት ከለና እስጢፋኖስ ማለት አክሊል ማለት እዩ ከምቲ ኣብ ራእይ ዮሐንስ ምዕራፍ 2 ቁጥሪ 10 እውን ወኩን መሃይምነ እስከ ለሞት ወእሁበከ አክሊለ ህይወት ክስካብ ሞት እስካ ዝኣክል ክስካብ ሕልፈተ ሞትካ ተኣሚንካ ንበር እምነትካ ጸኒዕካ ንበር ዝተኣመንካ ኩን ኣነ ድማ ናይ ህይወት አክሊል ክህበካ እየ ዝበሎ ቅዱስ እስጢፋኖስ ድማ ትስሙ ንዓርሱ ናይ ስሙ ትርጉም ንዓርሱ እስጢፋኖስ ማለት አክሊል ማለት እዩ አክሊል ማለት ድማ ክብሪ በረኸት ዘውዲ ካብ እግዚአብሔር አምላኽ ናይ ህይወት አክሊል ናይ ህይወት ናይ ክብሪ አክሊል ምቅባል ማለት እዩ እግዚአብሔር አምላኽና አክሊል ህይወት እዩ ናይ ሓድሽ ኪዳን ሰማዕት ዝኾነ ቅዱስ እስጢፋኖስ እዩ ብዙይ ድማ ቀዳማይ ሰማዕት ዝተባለ ናይ መጀመርያ ሰማዕት ማለት እዩ ናይ ሓድሽ ኪዳን ናይ መጀመርያ ሰማዕት ዝነበረ ቅዱስ እስጢፋኖስ እዩ ክዕ ድማ ናይ ጎይታና መድሓኒትና ኢየሱስ ክርስቶስ ኣሰር መንገዲ ዝተኸተለ ካብቶም 7 ዲያቆናት ሓደ ዝነበረ ሊቀ ዲያቆን ዝኾነ ቅዱስ እስጢፋኖስ ድማ ኣብ ግብረ ሐዋርያት ምዕራፍ 6 ሊቀ ዲያቆን ካብቶም 7 ዲያቆናት ዝተመረፀ እዩ ኣብቲ ምዕራፍ 7 ድማ ብፍላይ ካብ ናይ ጎይታና መድሓኒትና ኢየሱስ ክርስቶስ ታሪክ ኣቀዲሙ ካብ ብሉይ ኪዳን ካብ ናይ አብርሃም ናይ ይስሐቅ ናይ ያዕቆብ ታሪክ ኣትሒዞም ጽኡ ኩሉ ነገር ታሪክ ናይ ብሉይ ኪዳን ዝነበረ ከምኡ ድማ ናይ ሓድሽ ኪዳን ስለ ናይ ጎይታ ልደት ኣትሒዙ ከምኡ ድማ ቱ መከራ ዝተቀበለ ጎይታና መድሓኒትና ኢየሱስ ክርስቶስ ኩሉ ትዛረብ ተሎ እቶም ኣብኡ ዝሰምዕዎ ዝነበሩ ኣይሁዳውያን ድማ
ከምቲ ንጎይታና ንሕትናን ኢየሱስ ክርስቶስ ተቆጢዖም ክስቀል መከራ ክቅበል ከምኡ ድማ ኣብ መስቀል ተሰቂሉ ንክመውት ዝገበሩ ከምኡ ድማ ነዚ እስጢፋኖስ እውን ተቆጢዖም ኣብ ቅድሚኡ ኩለይ ታሪክ ክነግሮም ከሎ ዝሓቀኛ ታሪክ ክነግሮም ከሎ ነቲ ፈጣሪየ ነቲ መድሓኒተይ ዝኾነ ኢየሱስ ክርስቶስ ኣጋፊዕኹም ኢኹም ክብሎም ከሎ ጸጋ መንፈስ ቅዱስ ተመሊኡ ክዛረቦም ከሎ እዞም ሰባት እዚኣቶም ድማ ተናይዶም ይብለና። ተናይዶም ድማ ናብ ካሊእ ናብ ካብቲ ከተማ ወፃኢ ወሲዶም ብእምኒ ቀጥቂጦም ከም ዝቀተልዎ ይነግረና ማለት እዩ። ኣብ ሰዓት እዚ እምበኣር ቅዱስ እስጢፋኖስ ዝበሎ ንኣና ዝኸውን ብጣዕሚ ጠቃሚ ቃል ኣሎ። ኣብ ሰዓት እሱ እዞም ሰባት እዚኣቶም ብዘይምፍላጦም ዝገብሩ ከም ዘለዉ ልክዕ ከምቲ ጎይታናን መድሓኒትናን ኢየሱስ ክርስቶስ እዞም ሰባት እዚኣቶም ኣቦይ ወይዛኻ እዞም ሰባት እዚኣቶም እቲ ዝገብርዎ ዘለዉ ይፈልጡ እሞ ይቅረበለሎም ከም ዝበለ ቅዱስ እስጢፋኖስ ድማ እዞም ሰባት እዚኣቶም ብዘይፍላጦም እዮም ዝገብሩ ዘለዉ እሞ ይቅረበለሎም ኢሉ ማለት ልክዕ ከምኡ። ስለዚ ቃል ኣምላኽ ብተግባር ዝፈፀመ ቅዱስ ኣቦ እዩ። ቃል ኣምላኽ ብተግባር ቀጥታ ማለት እዩ ዝተነገረ። ስለዚ ናይ ብርሃን ኢየሱስ ክርስቶስ ተኸታሊ ዝኾነ ብርሃን ናይ ዓለም ዝኾነ ንሱ እውን ቅዱስ እስጢፋኖስ ማለት እዩ። በረኸት ምስ ኩላትና ይኹን። ንዚ ድማ እዮም እቶም ቅዱሳን ኣቦታትና ንስኻትኩም ሲ ናይዚ ዓለም እዚ ብርሃን ኢኹም ዝተባሃሉ። ስለዚ ብርሃንኩም ኣብ ቅድሚ ሰብ ይብራህ ማለት ድማ ኣብ ቅድሚ ሰብ መስክሩ ማለት እዩ። ስለ ንጎይታና መድሓኒትናን ኢየሱስ ክርስቶስ ስለ ቃለ ወንጌል ብተግባር ብግልፂ ኣብቶም ኣይሁዳውያን ማእኸል ሞት እንተይፈርሐ መስኪሩ ምንም ሞት እንተይፈርሐ ምንም መከራ እንተይፈርሐ ምንም ናብ እስር ቤት ከእትውን እዮም ናብ ሓዘን ከእትውን እዮም መከራ ከውርድለ እዮም ብእምኒ ቀጥቂጦም ክቀትሉን እዮም ዝብል ቃል እዚ ነገር እዚ ኣይፈርሑን። ምክንያቱ እዚ ነገር እዚ ካብቲ ጎይታና መድሓኒትናን ኢየሱስ ክርስቶስ ተቐበሎ መከራ ንታሓቲ ዝንእስ እምበር ዝልዕል ስለ ዘይኮነ እቶም ቅዱሳን ኣቦታትና ድማ ዝዛረብዎ ቃል እንታይ እዩ? ለእመ እግዚኣብሔር ምስሌነ መኑ ይክለነ። እግዚኣብሔር ምሳና ተኮይኑ ሲ መን እዩ ከሸንፈና ዝኽእል? ዋላ ንኣነ ሓደ ዘሸንፍ የለን። ሞት እኳ እንተኾነ መከራ እንተኾነ እዚ ኩሉ ኣብ ምድሪ ዝቐርፍ ምድራዊ ኣብ ምድሪ ዝተርፍ ምድራዊ ሓላፊ ተራፊ እዚ መከራ እዚ ንኣነ ከሸንፈና ይኽእልን እዩ። ምክንያቱ ዝሓሊፍና እቲ እግዚኣብሔር ኣምላኽ ዘዳልወልና ኣኽሊል ሂወት ክንረክብ ኣለና ብምባል ማለት እዩ። ንስዮም ተስፎኦም እዚ እዩ። ብእምነት እቲ ሰማያዊ ዝኾነ በረከት እቲ ሰማያዊ ዝኾነ ሃፍቲ ብዓይኖም ኣቀዲሞም ይርእይዎ ማለት እዩ። ንኡ ንምውራስ ድማ ኩሎም ተስፎኦም ኣቀዲሞም ተስፎኦም ንቅድሚት ገይሮም እቲ ዝመፅእ መንግስቲ ንምውራስ ተስፋ ብምግባር ነዚ ምድራዊ ሓይሊ ነዚ ምድራዊ መከራ ኩሉ ይፃወርዎ ነይሮም ማለት እዩ። እዞም ቅዱሳን ኣቦታትና እምበኣር እዚ እዩ እዚ ተግባሮም። በዚ ድማ እዞም ኣቦታትና ንስኻትኩም ናይ ዓለም ብርሃን ኢኹም ተባሂሎም ኣለዎም እሞ ክቡራት ስድራ ልዑል እግዚኣብሔር ነዚ መንፈሳዊ መደብ እዚ ትከታተሉ ዘለኹም ንሕና እውን ናይ ኣቦታትና መንገዲ ናይ ኣዴታትና መንገዲ እታ ቅንዕቲ ዝኾነት መንገዲ ተኸቲልና ክንከይድ ዝግበአና ነንባዓልትና እናተፋተና እናተፋቐርና ብፍቕርን ብሓድነትን ክንነብር በቲ ብርሃን ክንመላለስ እዩ ዝግበአና። ፅልኢ ፀልማት እዩ ዝውክል ምፍታው ምፍቃር ግን ብርሃን እዩ ዝውክል። ናይ ብርሃን መንገዲ ማለት ናይ ፍቅሪ መንገዲ እዩ። ከምቲ ጎይታና መድሓኒትናን ኢየሱስ ክርስቶስ ዝነገረና ወዛቲ እቲ ትእዛዜ ከመ ትትፋቀሩ በበይናቲኩም ነንባዓልትኩም ክትፋተው ሲ እታ ትእዛዘይ ሲ እዚኣ እያ ወከመ ኣነ ኣፍቀርኩኩም ከምቲ ኣነ ዝፈተኹኩም ከምቲ ኣነ ዘፍቀርኩኩም ሲ ንስኻትኩም ነንባዓልትኩም ክትፋተው እዛ ትእዛዘይ ሲ እዚኣ እያ ትእዛዘይ እዚኣ እያ። ስለዚ ንስኻትኩም ብፍቅሪ ተመላለሱ ብብርሃን ተመላለሱ ብርሃን ሃለውኩም ብብርሃን ተመላለሱ ብሓድነት ብፍቅሪ ብምፍትታው ብምትሕግጋዝ ንበሩ ይብለና ማለት ኢና። ስድራ ልዑል እግዚኣብሔር እዚ ህያው ቃል እዚ ትሰምዑ ዘለኹም ኩላትና ንሕና ኩልና ኣብ ተዋህዶ ሃይማኖትና ክንፀንዕ እዩ ዝግበአና። ናይ ቅዱሳን ኣቦታትና መንገዲ ክንክተል ይግበአና። ቅዱሳን ኣቦታትና ክነኽብሮም ይግበአና። ምክንያቱ ቅዱሳን ኣቦታትና ዘኽብሮም እቲ ስርሖም እቲ ተግባሮም እዩ እቲ ዝሓለፍዎ ሂወት እዩ እቲ ንኣና ዘትረፉልና መንገዲ እዩ። ንሕና ድማ ናቶም መንገዲ ኢና ተመስሪትና ንሕና ድማ ናቶም ድሕሪ ተሃሊፅና ናቶም ስራሕ ክንሰርሕ ብናቶም መንገዲ ክንመላለስ እዩ ዝግበአና። ቅዱስ እግዚኣብሔር ኣምላኽና ካብ ናይ ቅዱሳን ኣቦታትና ቅዱስ ኣቦና ኣቡነ ድምያኖስ ጻድቅ ቅዱስ ኣቦና ኣቡነ ገሪማ ከምኡ ድማ ካብ ናይ ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ በረኸትን ረድኤትን ኩላትና ህዝበ ክርስቲያን ይዓድለና። ቅዱስ እግዚአብሔር አምላክና ድማ ብዝተምሃርናዮ ትምህርቲ 30-60 ሚእቲ ፍረ አፍሪና ናይ መንግስቱ ወረሲ ናይ ስሙ ቀደስ ንኽንከውን ቅዱስ እግዚአብሔር አምላክና ብበረኸቱን ረድኤቱን አብዚሑ ይዓድለና። ልቦናና ድማ ይኽፈተልና፣ ተዋህዶ ሃይማኖትና ድማ የጽንዕና። ንኩሉ ወዲ ሰብ ቅዱስ እግዚአብሔር አምላክና ሰላምን ምሕረትን አብዚሑ ይዓድለና። ወስብሐት ለእግዚአብሔር ወለወላዲቱ ድንግል ማርያም ወለመስቀሉ ክቡር አሜን።